ኢና ንሰምዕ ኣለና። ኣቦኺ ተኣሲሩ ዝሰገን ከምዚ ትብሉ ሚዛኒ ብውሽጢ ፈሊጦም ኣነ ዘይፈልጦ ናይ ኣቦይ መፂኦም ኣብዚ። ኣዝዩ ዘሕዝን እየ ሒዘልኩም መፅየ ሎማዓንቲ። ምኽንያቱ ሓንቲ ኣደ ኣብ ቱሎን ዝበሃል 83 ማለት እዩ ኣብ ፈረንሳ። ከምኡ እውን እዚኦም ጥራይ ኣይኮኑን። ኣነ ሕሸኪ ናተይ ሕሸኪ ኣነ ሕሸኪ ብኸመን ከም ጻዕዳው ስና ከማዕቲባ ማይ ከንፈራ ጸራሪባ። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላማት፣ ሰላም ሰላም ናይዚ ዩቲዩብ ቻናል ተኸታተልቲ፣ ከመይ ትኾኑ? ጥዕና፣ ትምህርቲ፣ ኩሉ ቤተሰብ ጽቡቕ ከም ዘሎ እምነየልኩም። ኣና ሎማዓንቲ መደባትና ድማ ብጣዕሚ ደስ ደስ ዝብሉ ዘዘናግዑን ዘምህሩን ቪድዮታት ክንርኢ ኢና ማለት እዩ። እስካዕ ቪድዮ ክትውዳእ ላይክ ጌርኩም ጀምርዋ። ንኸላ መደብና። ሰብ ክዓቢ እንድሕር ኮይኑ ቆልዓ ሓላፍነት ክሽከም ክትከድ ኣለካ። ምስሑ፣ ድራሩ፣ ቁርሱ ክትሕስወሉ የብልካን። ኣብ ቅድሚኡ ክትጋገ ሸልካ ምህራም እንድሕር ገይርካ ደኣ ወላ ሓንቲ ከም ኣድጊ። ሕጂ መብዛሕትኡ ግዜ ኣተዓባብያና ቀደም፣ ሕጂ ምናልባት ሰብ ማዕቢ መዓስ ክታ ኣበይ ዲኻ ጸኒሕካ? ዳሕራይ እንድሕር ንዒቕካዮ ቆልዓ ኣይዓብን እዩ። ኣየ ከምዚ ኢሉ እኮ እዩ እንድሕር ኢላ፣ እንታይ እቲ ቆልዓ ምናልባት ካብኣ ጎርሕ ኮይኑ፣ እንታይ ኢሉካ? መን ኢሉካ? ስለምንታይ ከይድካ? ካበይ መጺኻ? ወላ ወዲ 5 ዓመት፣ ስማዕ እስኪ፣ እንታይ ክትገብር ጸኒሕካ? ከምዚ ባባ ዳሕራይ ከምዚ ኢሉ፣ ና እዚኣ ጌጋ እያ። ንበ፣ እናዓልዓቦ፣ ወዲ ከልቢ፣ እናዓልዓቦ። እንታይ እዩ እዚ? ይዋጋእ ድዩ ዘሎ? ይዓቢ። እንታይ ኮንካ? መን ኢሉካ? ስለምንታይ ከምኡ ትብል? ጌጋ እንድዩ ዝወደይ። ገለ እንድሕር ኢልካ፣ ሕጂ ድሕሪ ኢኻ ትሃርሞ። ሴክስ ሓጢኣት እዩ። ብኸመይ ከምኡ ትብሊ ኣለኺ? ሓራይ ጽቡቕ ሓጢኣት እዩ ትብሊ ኣለኺ። ሓንቲ ሕቶ ሓተኪ። መጀመርታ ሴክስ ድዩ ተፈጢሩ ዋላ ሓጢኣት? ፍሉጥ ነገር ሓጢኣት እዩ። ኣይኮነን ኣታ ኣሞረ። መጀመርታ ሴክስ እዩ ተፈጢሩ። ብኸመይ እንተ ደኣ ኢልክኒ፣ መጀመርታ ኣዳምን ሄዋንን ኣብ ገነት ምስ ተፈጠሩ ሴክስ ተጀሚሩ። ሽዑ ግን ብዙሕ ንቑሓት ስለ ዘይነበሩ ሴክስ እንታይ እዩ ኣይፈልጥዎን እዮም ነይሮም። ሓጢኣት ደኣ መዓስ ተጀሚሩ እንተ ደኣ ኢልክኒ፣ ካብታ ከይትበልዕዋ ዝተባህሉ ገረብ ምስ በልዑ ብወግዒ ሓጢኣት ተጀሚሩ። ሓጢኣት ምስ ገበሩ ዓይኖም ተኸፍተ፣ ጥርሖም ከም ዘለዉ ኸኣ ፈለጡ ይብለና መጽሓፍ ቅዱስ። ሓራይ ግደፍዮ እሞ ኩሉ ነገር። ሄዋን ንኣዳምሲ እንታይ ክትገብረሉ እዩ እሞ ኣብ ገነት ኣምጺዋ? እንታይ እያ ሽጉርቲ ክትመትረሉ? ገዛ ክትሕልወሉ? እንታይ እያ ክትገብረሉ? ካብ ንሄዋን ዝፈጥረሉ ኣዳም ዶ ይፈጥረሉ? ክልተ ኣዳም ይኾኑ። የዕልሉ፣ ስሕቁ፣ ይጻወቱ። ስለዚ ተረዲእኪ ኣሎ ኣሞረ፣ ሴክስ ሓጢኣት ኣይኮነን። ምኽንያቱ ቅድም ሴክስ ተፈጢሩ፣ ብድሕሪኡ ሓጢኣት መጺኡ። ሓቀይ ድየ? ኣነስ ሓደ ነገር መማኸርኩኻ። እንታይ? ብዙሕ ግዜ እንዲኻ ኣጋጢምካኒ 10 20 ሽሕ ክትልምን፣ ከምዛ ናተይ ደይ ትኣትዋ እዛ ጽርግያ። እንታይ ክኣትዋ? ዋ፣ ሃቡኒ ዓለም። ኣታ ኾንካ እታ ኣብ ጽርግያ ወጺኣ ሃቡኒ ክብል? ኣታ ሓወይ ትብላ ኣለኻ እንዶ። ኣብ መኪና ኾንካ ትብላ ኣለኻ፣ ውረድ ንብለካ ኣለና ንጽርግያ። ዋ፣ ሽት፣ ፈጠሪ እንዶ ስራሕ መይርና ንኣቶ። ክገርመካ ኸ፣ ክልተ ዓይነት ኣላማምና እዩ ዘሎ። ከመይ? እቶም ሓደ ተሸፊኖም ዝልምኑ፣ እወ። እቶም ሓደ ኸኣ ተቓሊዖም ዝልምኑ። ንስኻ ሕጂ በታ ተሸፊንካ ምልማን ደይ ትጅምር? ከመይ ተሸፊንካ ምልማን ማለት? ክገርመካ፣ ካባና ንላዕሊ ካብቶም ተቓሊዖም ዝልምኑ፣ እቶም ተሸፊኖም ዝልምኑ ዝያዳ ኣእትዉ። ከመይ? ጽቡቕ። ከይፈተዉ እዮም ተቓሊዖም እዚኦም። ኤህ እንዳበለ እቲ ሰብ ንዕኦም እዩ ዝተኽበሎም። ዋ። ኣነ ኸ ስራሕ ክዝሕለኒ ከሎ ተሸፊነ ገብረላ እንዴ? ዋ። እብለካ እንዴ ዘለኹ። ቀሊል እዩ። ቀሊል እዩ፣ በጃኻ ኢለካ። ክገርመካ ኸ። እዚ መሓውር እዚ ኣብ ማርሻቤዲ እንተ ዝስጣሕ መዓት ገንዘብ መውፀ። ከመይ ማርሻቤዲ? ዋ። ካብቶም ሓፂር እግሮም፣ እቶም ነዊሕ እግሮም ዝያዳ ሰልዲ እትዉ። ብኸመይ ሰልዲ እትዉ? ሓፂር ገረብ ክወድቕ ከሎ ዶ የደንግፀካ? ዓቢ ገረብ። ዓቢ ገረብ እምበር። ንስኹም ምስ ዓበይቲ ግራብ ኢኹም። ኣብ ማርሻቤዲ ከምዚ ኢሉ ክስጥሕ ከሎ እዚ መሓውር እዚ ሰብ ሰጊርዎ ኣይምኸደን፣ ከፊሉ ምሰገሮ። ዋ። ኣታ ምስ ጸጋኻ ኢኻ ዘለኻ፣ ምስ ጸጋኻ። ክዓሞ ደይ ንኽእሎ፣ ዋ፣ ከመይ ጌርና እሞ፣ ከመይ ጌርና ንኽእሎ እዚ? ባዕ፣ ኣታ ቀሊል እታ ድምፂ ምቕጣን ጥራሕ እዩ ዘድልየካ። ከመይ ድምፂ ምቕጣን? ማርያም ትሃብኩም፣ ማርያም ትሃብኩም ጥራሕ። ማርያም ትሃብኩም። ዋ፣ ሓፊሱ እዚ ኣየትኩብን እዩ። ማርያም ትሃብኩም። ማርያም ትሃብኩም። ኣቕጥኖ፣ ጭደደሉ፣ ጭደደሉ። ማርያም ትሃብኩም። ማርያም ትሃብኩም። መጽያ በላ። ማርያም ትሃብኩም። ማርያም ትሃብኩም። ማርያም ትሃብኩም። መጽያ፣ መጽያ። ማርያም ትሃብኩም። ካብ ሎሚ ክትጅምር ኢኻ። ማርያም ትሃብኩም። ዋ፣ ኣውጺኻና ንዓና ክተውጻና። ማርያም ትሃብኩም። ኣዋጻጺኻና እዚ ድምጺ። ማርያም ትሃብኩም። ኣጆኻ። ማኒ፣ ማኒ። ከይወለድካ ብላዕ ዝብሉ ኣቦታትና እዛ ቪድዮ ትውክል እያ ይመስለኒ። ሲንግል ጓል ኣብ ውራይ። ትሰኣል ኣላ፣ ትሰኣል ኣላ ጽቡቕ ጌራ ምስ ምግባ። ሲንግል እንድያ። ኣደ ቆልዑ ኸኣ። ብላዕ፣ ብላዕ ደኣ ዝወደይ፣ ብላዕ፣ ብላዕ። ኣቲ ብልዒ፣ ብልዒ። ብልዒ፣ እዚኣ ክትበልዓ ኣለካ፣ እዚኣ ክትበልዓ ኣለካ። ከምኡ እዩ ዝኸውን እንድዒ። እዚኣ ትኸውን። ኣብ ሳዕስዒት ሲንግል ጓል። ሲንግል ጓል ኣብ ሳዕስዒት። ኣደ ቆልዑ። ንዓ፣ ንዓ ናብኣ ክትኸይድ ዘለኻ፣ ንዓ። እወይ፣ ኣቲ። ከምዚኣ ድያ ክቡራት ተዓዘብቲ? ኣተሓጻጽባ ገጽ ኣብ ዓዲ። እዛ ሓፍትና ንፍዕቲ እያ፣ ከምስታት ጽቡቕ እያ ትምጽኦ። እወ፣ ነዚ ፋሕሻዊ ገጽ፣ ብ29፣ ብሳሙና ጠለቤት ጌርካ፣ ከምዚ ጌርካ ፋሕፊሕኻ፣ ብኦሞ፣ እዚ ፋሕሻዊ ገጽ ብፍላይ ናይ በዓል ኣነ ኣብ ወጻኢ። ኣብ ወጻኢ ኸኣ ከምዚኣ እያ። ሰብ ነቒሑ እንዲ። እዚኣ። በቃ። ሰብ ነቒሓ። ሰብ ተቐይራ። ምፍሕፋሕ ከምቲ ናይ ዓዲ የለን። ኩሉ ግዜ ወዲ ኣስመራ ኮንካ እንድሕር መሊስካ ጎል ኣእትዮምኻ፣ በቃ እስኻ ፋራ ኢኻ ማለት እዩ። ምኽንያቱ ጎል ኣእትዮምኻ ማለት እዩ። እስኻ ናብ ጭርቃን ኢኻ ትቕይሮ፣ ምኽንያቱ ተፈጥሮኻ ንሱ እዩ። ሕጂ ናይ ኣስመራ ሴንቲሜንት ዘይርድኣኩም ደቂ ኣስመራ ኣለኹም። ደቂ ኣስመራ ጥራሕ ኢኹም እምበር ክንምህረኩም ዘድልየኩም ማለት እዩ። ትምህርቲ የድልየካ ትምልስ፣ ኣይትምልስን ኢኻ። ወላ ሓንቲ ትኸትት፣ ከምኡ እንዲ እንታይ ፈሊጥና ኢልካና ኢኻ ገለ ኢልካ በቃ ተወዲኣ። ፍሽኽ ኢልካ ትሓልፎ። ምኽንያቱ ንስኻ ኣያ ክትከውን ኢኻ ተፈጢርካ። ስለዚ ንስኻ ፈቲኻ ጸሊእካ ዓቢ ናይቲ ሃገር ኢኻ። ሕጂ እንታይ ትገብር? ኦኬ፣ ገለ ኢልካ ስቕ ትብል። እምበር ደቂ ኣስመራ ኢሎም ጽርፍ ሓድሩና፣ ሓንቲ ዘረባ ተተዛሪብና ኸኣ ሜሮን እኳ ከምዚ ኢኻ ትብል ክኣብሉና። ስለዚ፣ ኩሉ ሰብ ሓሪፍ ክኸውን ኣይክእልኒ፣ ሓሪፍ ከኣ ካብ ዝኾነ ቦታ ክመጽእ ይኽእል እዩ። So don't take it personally ገለ ይንውሰዶ፣ ጀሱ እዩ ማለት እዩ፣ ኣየድልን እዩ። ካልኣይ፣ እዚ ብሕብረተሰብ ብገለ መለ ምጽራፍ ገለ እምበር፣ እዚ ዋዛ ጭርቃን ገለ ጸገም የብሉ። ትዛረብ በቃ፣ ደቂ ኣስመራ ከምዚ ኢኹም፣ ንስኹም ከምዚ ገለ ቤላ። ግን እንታይ ኣሎ? እንተ ደኣ ፐርሰናል ጽልኢ ዘለዎ ሰብ ኮይንካ፣ ኦ፣ በቃ ገለ ኢልካ ገዲፍካያ ትኸይድ ማለት እዩ። ተወዲኣ። እዚ ግን ሕጂ እቶም ገሊኹም ከኣ ክንዛረብ ከለና ፐርሰናሊ ኣይትውሰድዎ። ፐርሰናል ኣይትውሰድዎ። ሕጂ ገሊኹም፣ ሕጂ ትማሊ ኣነ ሓንቲ መስሓቕ ርእየ ነይረ። ሓደ ቆልዓሲ ውልድ ምስ በለስ፣ እንተ ደኣ ሻህን ባንን ሰሚዑስ፣ ኣኽ፣ ወዲ ኣስመራ እየ ማለት እዩ ይብል ገለ። ጽብቕቲ ካርቱን እያ። ሕጂ ኬፍ ኣለዎ፣ ዋዛ እዩ እዚ። ንዓና ንደቂ ኣስመራስ የስሕቐና እዩ፣ ምሻሎ፣ በቃ፣ ወላ ሓንቲ እዚ ሕማቕ ነገር ገለ ኣይኮነን፣ ላይክ ጆክ እዩ። እቲ ዝሰርሓ ሰብ ሽልማት ይግብኦ እዩ። ክሬቲቪቲ ኣለዎ ማለት እዩ፣ which is ጽቡቕ። ሓደ ወዲ ኣስመራ ከምዚኣ ኢሉ እንተ ተዝዛረብ ነይሩ ግን፣ ብዙሓት ሰባት ፐርሰናል ወሲዶም ነቲ ወዲ ኣድራሽኡ ምደለይዎ ነይሮም። እዚ እዩ ሕጂ እቲ ፍልልይና። ፍልልይና ርኢኹሞ? ንሕና ዝኾነ ዋዛ የስሕቐና እዩ። ምኽንያቱ ክንዓቢ ከለና ካርቱን ገለ ኣሎ። ካርቱን ምሽ፣ እዚ እንታይ ኢኹም ጋይስ፣ በዓል ትዋሕ ዝብል መጽሓፍቲ፣ እዚ ቆላሕታ ገለ ኣሎ፣ ካርቱን ኣሎ። ክንዓቢ ከለና እንዳረኣናዮ ዝዓበና ዋዛ ጭርቃን ገለ። ሕጂ ንሱ ስለ ንፈልጥ ተተጫሪቕካልና ኣይንጉህን ኢና። ንሕና ተተጫሪቕናልካ ግን ንስኻ ፐርሰናል ትወስዶ። ፍልልይና ኣብ ከምዚ እዩ። ስለዚ፣ እንዳሰተና ነዚኣ እታ ክስታይ ማለት እዩ። ካልእ ናብቲ ንዝዓበየ፣ ናብቲ ቀንዲ ዕላማና ክንከይድ ማለት እዩ። ግደፍዎ እዚ ናይ ክስታይ ዘረባ። ጀስት እዚ ከም ዋዛ ውሰድዎ። ከም ዋዛ ውሰድዎ። በቃ ኣስመራኹም ዋላ ፋራኻ፣ ወዲ ኣስመራኻ፣ ገለመለ ከም ዋዛ ወሲድካ ሰሓቐሉ፣ ተጻወተሉ፣ ንፍልልይ ኣይትጠቀመሉ። በቃ ተወዲኣ። እቲ ወዲ ኣስመራ ኸኣ ኣብ ክስታይ ኣይትእቶ። ኣብቲ መኣዲ ሃይ። ሰላም፣ ሰላም ሽኮሪና፣ እንታይ ክሰምዓኪ? ኣብዚ ጋራጅ ካልእ ሜካኒክ ኣሎ ድዩ ዋላስ ንስኹም ጥራይ ኢኹም ዘለኹም? እንታይ ማለትኪ እዩ? I'm sorry፣ ኣነ ንዓኹም መኪና ኣሚነ ገዲፈያ ክኸይድ ኣይክእልን እየ። እሞ እትተኣማመንሉ ሰብ ተለኪ ናብኡ ሒዝክያ ዘይትኸዲ? ሓደ ቺፍ ሜካኒክ ኣብዚ ከም ዘሎ ስለ ዝሰማዕኩ እየ መጺአ። እሞ ምሕሬ እዩ ሽሙ ዶ ኢሎምኺ? ቅዱስ። ሓፍትና፣ ቅዱስ ውጽእ ኢሉ እንድዩ ዘሎ፣ ምስ መጸ ግን ክነግረልኪ እየ። ደሓር መኪናኺ እንታይ እዩ ጉዳያ? It's okay፣ ደሓን እየ። ኣብዚ ገዲፈያ ክወጽእ እየ። እነሀለኪ በሊ፣ ቸፍ ቅዱስ እነሀለኪ መጺኡ። ጽባሕ ክምለስ እየ። እንታይ ደኣ? ደሓን ድያ እዛ ጓል? ኣይ ደሓን እያ፣ መኪና ክትዕረ እያ በጺሓ። እሞ ከ ደኣ እንታይ ኮይና? እንታይ ፈሊጥናላ እሞ ንሕና? ቸፍ ዶ ቸፍ ቅዱስ ክትብል ጸኒሓ እምበር። መፍትሕ ገዲፋ ድያ? መፍትሕ ዶ ኣይገደፈትን። ጽባሕ ግን ክምለስ እየ ኢላትና እያ ከይዳ። ካፈ። ክዳነይ ክቕይር። ኦኾ፣ ኦኾ፣ ናይ ቀደም ዓርከይ። ኦኾ፣ ኦኾ፣ ኣንታ ሕያዋይ። ኢታ፣ ንሕግዘካ ዶ? ንስኻ ደኣ እንታይ ክትሕግዝ? ኮፍ ኢልካ ጥራይ ጥዑም ደርፍታት ኣስምዓኒ። ክትጽርፍ ኸኣ። ማይ ኣፍቂርዋ። ሓንቲ ካምራ ትበሃል ኣላ ምሳና ኣብዚ ክገርመኩም ነዊሕ ዓመት ዝጸዓረ ፈትይዋ ኣሎ ክገርመኩም። ያ፣ ምስኪና። እወ ሕጂ፣ ኩሉ ግዜ ሳሚ ኩሉ ግዜ ይብለካ። Beautiful flower, see all people, but one boy, bring flower እንታይ ማለት እዩ? Exactly. ንዕምባባ ኩሉ ሰብ ይጥምታ፣ ግን ሓደ ቀንጣቢ ኣብሉኻ። The cat is under the table. ኣንጭዋ ንሕና ናይ ጓሓፍ እየን ዝርከብ ኣብዚ እንግሊዝ ብሩኽ ዘርኢ። ሕጂ፣ ዓው እስኪ በል፣ ዓው። ሕጂ ዓው ኢለ ኣለኹ። ብራዘረይ፣ ካርማ ናተይ ኣነ የፍቅራ እየ። ብዘይ ናብኣ ክነብር ኣይክእልን እየ። ነብሰይ ከሕንቕ እየ። ኣነ ከጥፍእ እየ ነብሰይ። ተሓታቲ ደረጃ ኣይኮነን ከ ኣነ ከሕንቕ እየ። ኦሮማይ። ዋ፣ ጽናሕ፣ ኣይትሕነቕ ዲኻ ብሩኽ ዘርኢ? ኣይትሕነቕ ዲኻ? ብሩኽ፣ ሓንሳብ ኣይሕነቕን እዩ ቆልዓ። ክተርፍ ኣለዎ። ተኣለፍ ሊሞን። ያ፣ ካርማ ናተይ ክትኮን ኣለዋ። ካርማ ናተይ ግዜ ኮነ ኣነ ከሕንቕ እየ በቃ። እሳ ጥራይ ዋ፣ ግን እዛ ሕማቕ ነዚ ጸብጸብ ብሩኽ ዘርኢ። ኔበሎ፣ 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 ሞት ኣይተምጽእ ብሩኽ ዘርኢ። ዋ፣ ኣንታ ኔበሎ ብሩኽ ዘርኢ፣ ሞት ኣይተምጽእ። ኣነ ብሕልሚ ሕጂ ክሕነቕ እየ፣ መርገም ጽሩይ እያ፣ ክፈርህ መዓት እየ፣ ኔበሎ ሞት። ዋ። እሺ፣ በቃ፣ እቲ ሞት ክንገድፎ ተኾይና እኮ ንካርማና ክተረድዋ ኣለኩም። እዛ ሰብ እዚኣ ኣይትሰምዐኒ፣ ኣነ ክንደይ ግዜ ብውሽጢ ደው ኢለላ። ሪኻ ቃንዛ ኣለዎ። ኣንታ ፊልሞን ንዓ ግደፍ። ስምዓን በዛ ሓወይ። ኢሊ ብሎክ ኢልካ ስለምንታይ ሓወይ ትብለኒ ኣለኻ? ኣብ ሓውኻ ብሎክ ይብለካ እዩ? ዋ፣ ከምኣ እኮ ኣብ ሰበይትኻን ሃገርካን እኳ ከመይ ኣንድያ ግን ናይ ፊልሞን ግን ማዕረ ክንደይ መወዳእቱ ስለ ዘይሰማዕክዎ እየ እምበር። ኣውደ ኣመት ምድርሲ እዛ ገዛ ጭውጭው ኢላ ከቢድኒ ክውዕል። መን ደኣ ኣሎ ኸ ዝድውል? ኣቦይ ከመይ ቀኒኻ? ደሓን ዲኻ? ትማሊ ኸኣ 300 ዶላር ሳይደልካ ነይረ። እሞ ኣውደ ኣመት ከ ደኣ ከመይ ተሕልፎ ኣለኻ? ጽቡቕ ዶ ተሕልፎ ኣለኻ? ዮሴፍ ወደይ ከመይ ቀኒኻ? ምስ መን ኮይነ ክሕልፎ እንታ ወደይ? ንስኹም እኒኹም እቶም ደቀይ ኣብ ማዕዶ ሰፊርኩም፣ ምስ መን ኮይነ ክሕልፎ? ትማሊ ሕጂ ገንዘብ ሰዲድኩምለይ ኣትዩኒ። እንታይ እሞ ክገብሮ? ስእነት ገንዘብ የብለይን፣ ትሰዱለይ ኣለኹም። እንታይ እሞ ክገብሮ? እቲ ገንዘብ እንታይ ክገብረለይ ንዓይ? ደሓር ድማ ወለድኹም ኣብ ከብድና ደይኮነ ኣብ ዓይንና እዩ ሸውሃትና። ኣነ እንተሪኦኩም እየ ድዓግብ እምበር ከብደይ በሊዐ እንታይ ክገብረለይ ሕጂ? እንታይ ድገብሮ እንታይ ደምጽኦ ኣለኒ? ይርድኣኒ እዩ፣ ይርድኣኒ እዩ እቦ። እሞ ዋላ ቡን ከይገበርካ ውዒልካ? መን ክገብረለይ? ገነት እያ ተሓብትኹም፣ ንሳ ድማ ኣብቲ ሊብያ ደላ 2 ዓመታ። ብሰላም ደኣ የእትዋ እምበር። ኣንታ ኣቦይ፣ እሞ ኣውደ ኣመት ምድርስ ኣብ ገዛ ተጨቢጥካ ተሕልፎ ኣለኻ? ኦይ፣ ደሓን ደሓን ዞም ደቀይ ኣጆኹም። በርሀ ዓርከይ ድማ ንዓ ምሳና ውዓል ኢሉኒ ኣሎ፣ ክኸይድ እየ ናብኡ ኣብቲ ናይ ምሸት ኣቢለ። ሕጂ እኳ እዚ ገዛ በይኑ ኮይኑ ከይረዝኖ ኢለ ከይዕጾ ኮፍ ኢለ ዘለኹ እምበር ክኸይድ እየ ኣብቲ ናይ ምሸት ኣቢለ። ኣብኡ ክውዕል እየ ኣብቲ እንዳ ዓርከይ። ቻው ደሓን፣ ክፉእኹም ኣይስማዕ። ጽኑዕ የርግጽኩም። ሶፍ መጸባበቂ፣ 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 ሶፍ ዋ፣ ጋይስ፣ እንታይ ደኣ መሊሱ ገዲድዎ እንዳ? ደስ ካብኡ ይትሕለፍ እዩ። በቲ ተኸድካ ኣዳም ባእ ይገርሞ፣ በቲ ተኸድካ ኣዳም ባእ ይገርሞ። ዋ፣ ብኹሉ እኮ ኣዳም ባእ ይገርሞ ገይሮማ። ዋ፣ 10 ኪሎ ዝኾን ሓሪጭ ኣብ ገዝኪ ለጢፍኪ መጺኺ ዳ ከይገርመና ድዩ? ደስ ካብኡ ይትሕለፉ፣ እሰይ እንቋዕ እሰይ ዝኾን ዘሎ ነገሩ። ኣብዚኣ ኸኣ እሞ ስምዑለይ። ዓይነይ ድርድር፣ ስነይ ድርድር፣ ተኾይነ ኢለ ድበይነይ ዝሓድር። ስለዚ እዚ ኩሉ ሂማን ሄር፣ ሜክኣፕ፣ ገለመለ ለጣጢፍኪ መጺኽንስ ንምሸቱ፣ ደሊኽን ኢኽን ማለት እኮ እዩ። ኣይ፣ ኣወዳት እኮ ኩላትኩም ሓደ ኢኹም። ዝደለኹሞ ምስ ረኸብኩም ገዲፍኩምና ትኸዱ። ምሽ? ልዕልና ንስኽን ትደልዮ። ለቋመጽ። ኣወዳት ቀተልቲ ይኮና፣ ዓመፅቲ ይኮና፣ ሓሰውቲ ይኮና፣ ርጉማት ከ ኣይኮና። እዞም ኣርባዕተ ዝጠቐስክዎም ነገር ኣወዳት ልክዕ በንጻሩ ኢና። ሽግራት ግን ኣለና። ሕርቃንካ ናይ ዘይምቁጽጻር፣ በሰላኻ ናይ ዘይምህሳስ፣ ሕማቕ ውሳነ ቀልጢፍካ ናይ ምውሳን፣ ከምኡ ጸገማት ከኣ ኣለና። ኣዋልድ ከኣ ባዕለገታት፣ ሰረቕቲ፣ መታለልቲ ኣይኮናን። በንጻሩ እሰን ከኣ ሓላላት፣ ፈቃራት፣ ኣኽበርቲ ገዝአን። ኦኬ። ሕጂ ኣብዚ ኬዝ እዚ ሕማቕ ወዲ ኣሎ፣ ሕማቕ ጓል ኣላ። ስለዚ እዛ ሕማቕ ጓል ንዝገበረቶ ጌጋ ሕማቕ ወዲ ተሓዊስዎ ናብ ጌጋ ውሳነ ምስ በጽሐ፣ ኣዋልድ ተኣኪበን ኣወዳት ተኣኪቦም ዝበሃል ነገር የለን። ተረዲካ? ኩላትና እቶም ኣወዳት በቲ ወዲ ዝገበሮ ጌጋ ሕዙናት ኢና። እተን ኣዋልድ ከኣ ምሳና ተኣኪበን ጓል ዝተጋገየቶ ጌጋ ምሳና ክሓዝና ኣለወን። ተረዲካኒ? እቲ ማዕርነት ናይ ጾታ ኣብ ምንታይ እየን ዝጥቀማሉ? ኣብዚ። መን እየን? ሕማቓት ውሑዳት ሰባት። ሓንቲ ደስ ዘይበለትኒ ነገር ክዓለካ ኣቢተይ። ደስ ዘይበለትኒ ጥራይ ዘይኮነት ከማንሲ ከም ሕብረተሰብ ክንለምዳ እንዲና ከተጥፍኣና ምዃና ርግጸኛ ዝኾነት። እተን ኣዋልድ ነተን ከምአን ኣዋልድ ስምዓ በላ መርድእ ሒዘልክን መፂአ ኣለኹ፣ ስምዕኒ እዛ ሓፍተይ እንዳበላ ብንዓና ንክልቴና ዝምልከት ብዛዕባ ጨጉርን ሜክኣፕን ኣይኮነን፣ ብዛዕባ ናይ ሓዳር ነገር ንዕአን ንበይነን ጥራይ መኽረአን ኣለዋ። እዚ ነገር እዚ ኣብ ገዛ እንታይ ክፈጥር ይመስለካ? ሰበይተይ ንዓይ ክትፈርሓኒ፣ ክትጥርጥረኒ፣ ዘይክትኣምነኒ እንተጀሚራ ከመይ ገይሩ ምስዛ ሰብ እዚኣ ንዓይ ፍቕሪ ክህልወኒ ይኽእል? ፍቕሪ ማለት እኮ ምፍታው ኣይኮነን። ምትእምማን፣ ምትሕልላይ፣ ምትሕቑቋፍ፣ ምስዕዓም፣ ምትሕብሓብ። ተረዲካ? ብዛዕባ ሴፍቲ ናታ ምሕሳብ፣ ኣነ እሳ ናተይ ከምኡ ምሕሳብ፣ ምርድዳእ፣ ድኻመይን ጸገመይን ክርድኣ፣ ሕማማን ጭንቀታን ክርድኣላ እዩ። ሶ ምፍታው ጥራይ ንበይኑ ኣኻሊ ኣይኮነን ንሓዳር። እዞም ነገራት እዚኦም ኣብ ርእሲ ጓል እንዳጥፍኦ ብዝመጻ ቁጽሪ ወዲ ኸኣ ኣብ ልዕሊኤን ከኣኒ እቶም ዝደልዮም ነገራት ዳሰኣነ ክመጽእ እዩ። ስእነት ናይዞም ነገራት እዚኦም ናብ ፍትሕ፣ ናብ ካልእ ጎነጻዊ ማህረምትታት ገለ ከምጽእ ወይ ከኣ እንታይ ክመጽእ እዩ? እናምለኸአን ብዝኸዳ ቁጽሪ ነዘን ቫይረስ ዝኾና ኣዋልድ እንታይ እንዳምሃረን ክመጻ እየን መስለካ? ደቂ ክኸልክል እየን። ኣብ ደቅኻ ምኽልካል ባይዘወይ ኢማጂን ሓደ ወዲ ኣነ ሕጂ ዝሪኦም ኣለዉ ኣዕሩኽትና ገለ ዝወለዱ ኣብቲ ሾው ኮይኖም ገለ መለስ ምሳናስ ገለ ወዶም ተደውሉ ስዋ ነቲ ንእሽተይ ገለ መለ ክስታይ ይገብሩ። ሽዑ ነዚስ ኣይትርእን ኢኻ ትበሃል። ኦኬ፣ ኣይትርእን ኢኻ ትበሃል። ነዚ ውላድካ እኳ እዩ፣ ፍረ ብርክኻ እኳ እዩ። በቃ ክትሓቑፎ ክትስዕሞ ጥራይ ትደሊ፣ ዋላ በኺ ዘየጨንቐካ ፍጥረትሲ ኣይትርእን ኢኻ ክትበሃል ብሓቂ። ሶ እዚኣ ከመይ ጌራ ሰላም ክትህበካ ትኽእል? እዚኣ ጸገም እንዳፈጠረት ክትከይድ ሽዑ ጽባሕ። ሕጂ እንታይ ዝመስል ዘሎ? እቲ ቫይረስ ክነዝሕኦ ከለዋ ምቁር መርዚ እንድየን፣ ኣዘራርበአን ክጥዕም መዓት እዩ፣ ኣበሃህልአን ክጥዕም መዓት እዩ፣ መዓት እየን ዝመስላ፣ መኸርቲ እየን ዝመስላ። ገለ ተረዲካ? ሓፍተይ ክትብለካ ከላ ኣቤት ኢኻ ትብላ ጓል ኮንካ። ሒዘናለን ዝመጻ ዘለዋ፣ ዘንጽፋለን ዘለዋ ብቕድሚት ምንጻፍ ናይ ፍትሕ፣ ናይ ራዕዲ፣ ናይ ፍርሒ፣ ናይ በይንኻ ምንባር፣ ናይ ሰብኣይ ምጽላይ። ተረዲካ? ማንም ጓል ኮፍ ኣቢልካ ኣብ ሰብኣያ ጽልኢ ዘለዋ እንተተሓታ ኣብ ሓዋ ጽልኢ የብላ። ኣብ ሓዋ ጽልኢ የብላ። ንሰብኣያ ዳ ከመይ ጌራ ጽልኣ? ትወድድ ኣይኮነ። ሓዋ እውን እኮ ጽባሕ ንግሆ ሰበይቲ ትኸውን። ተረዲካ? እቲ ዝፍጠር ዘሎ ነገር ግን according to their background እዩ ከይንብል፣ ተረዲካኒ? ድፍረት ዋላ ስኢኑ። እተን መብዛሕትአን ከምዚ ገይረን ሰብ ዘጨንቓ ዘለዋ ግን ናተን ሽግር እየን ነተን ኣዋልድ ከለማምደን ዝደልያ ዘለዋ። እንታይ ኮይና ኢና ኸዓ 10 ግዜ ንሓባእ? በቃ ወይ ይተኣደባ፣ ተዘይኮይኑ ግን ንሕና ከነእድበን ኢና ግዲ። ምኽንያቱ ኣነ ጽባሕ ንግሆ ሰበይቲ ኣላትኒ፣ ውላድ ኣላትኒ። መንገደን ውሑስ ገይረለን እንተዘይጸኒሐ፣ ነቲ ጽባሕ ንግሆ ዝፍጠር መንገደን ምስ ስርሐይ ምስ ገለመለ እንዳጸረግኩ ክነብር ኣይደልን። ተረዲካኒ? ሕጂ ኣተሓሳስባ ናይ ሰበይተይ፣ ኣተሓሳስባ ናይ ሓፍተይ እንተዘይጸቢቑ፣ ኣተሓሳስባ ናይ ጓለይ ክጽብቕ ኢለ እንድሕር ዝጽበ ኣለኹ ኮይነ ኣነ፣ ሓንቲ እያ እታ ኣማራጺተይ፣ ኣሲረ እየ ክዓብያ። ክኣስራ ከኣ ኣይደልን እየ ኣነ ጓል። ተረዲካኒ? እሞ ኣቦኻ እኮ የለን እንድዩ፣ ግን ደሓን ክሳብ ዝመጽእ ዋላ ሻሂ ክገብረልካ ኮፍ ትብል። መዲበዮ ኣለኹ። ሻሂ ክገብረልካ እሞ። ኖ፣ ኖ፣ ዝኾነ ክገብር ኣይትበሊ። ብገዛ እየ ጸኒሐ። ዓለም ኣይትግበር። ኣይገበርኩን። ጉዳይ እየ መጺአኪ። ምስ ተኣምራት ኣይተሰማማዕኹም እንዲኹም? እወ፣ ገለ ደይሰማማዓሉ እንድዩ ግን። ብዛዕባ ውርሻ ገለ ተኾይኑ ንሱ ምስ መጸ ምዝራብ ሓይሽ መስለኒ። በስመ ኣብ ወወልድ ወመንፈስ ቅዱስ። ኣንቲ ጀሲካ፣ ኣቦይ ብህይወት እንከሎስ ብዛዕባ ውርሻ ዛረበኪ? ይቕሬታ። እንታይ ኢኹም ትኾኑ ዘለኹም? እዚ ኩሉ ብሰንከይ ዝመጸ ጸገም ኢለ ሕማቕ ክሓስብ ቀንየ። እቲ ምውላደይ ድዩ እዚ ኩሉ ጸገም? ኖ፣ ኖ፣ ንሱ ኣይኮነን ክታም። ሓወይ በልኒ። ክታም ሓወይ። ብሰንከይ እምበር፣ ኣነስ ቅርሱስ ደኣ ከይኮን? ዋእ፣ ከምኡ እባ ኣይትበል። ይብል እምበር። ኣቦይ ኣብ ጥቓይ እንከሎ ብዘይ ኣቦ ዓብየ። ኣቦይ ምስ ረኸብክዎ ድማ ጠንቂ ምብታን ሓዳሩ ኮይነ። ኣባይካ፣ ንስኻ ደኣ እሞ እንታይ ዘይገበርካ? ወይ ብግልጺ ስለ ዘይነገረኒ እንድዕሊ። ምስርሐይ ዘይፈልጥ ነበረ። ማማ ኸኣ ኣይነገረቶን። ብዛዕባኡ ኸኣ ጌጋ ሓበሬታ ሒዛ ነይራ። እሞ ሕጂ ዝፈልጥ ዘሎ ዲኻ ትብለኒ ዘለኻ? ብርግጽ። ስለዚ ንዓይ ሕማቕ ከይስምዓኒ ይቕረ ተባሃሃሉ። ኣነ ድማ ንዓኺ ልክዕ ከምቲ ንዑ ውላዱ ንዓኺ እውን ውላድ ክትኮኒ በጃኺ። ውይ በጃኻ፣ በጃኻ ተስእ። ንስኻ ደኣ እሞ እንታይ ዘይገበርካ? ናይ ኣቦይ ሓዳር ከየቕናዕኩ ተወሊደ ምባለይ እንታይ ጣቋ ኣለዎ? በጃኺ። በቃ ሕራይ ተስእ በል። በቃ ሕራይ። ብፍቕሪ ለዓበደ ወጣት። ኣብዚ እኒኦ ወጣት ለሓንቲ ቆንጆ ቆልዓ ላብ ወለዳ ሽማግለ ይልእኸላ እና ወለዳ ለለ ደስ ልብል መልሲ ይምልሱሉ። ጨለ ክትምርዓያ ትኽእል ኢኻ ይብልዎ። ለ1 ዓመት ለኣክል ብጣዕሚ ጠንኪሩ ላሰርሐ ነይሩ። ድሕሪ 1 ዓመት ልመርዓ ላተዘጋጀየ ላሃለየ ሱፍ ገዚኡ ቬሎ ገዚኡ ተዘጋጁ ላሃለየ ልቢ ልሰብር ሓደ መልሲ ይነግርዎ ወለዳ። ካባኻ ልበልጽ ካባኻ ልህፍትም ወዲ ስለ ለግነላና ልጓልና ክትምርዐይ ትኽእል ኢሎም ልቢ ልሰብር ዜና ይነግርዎ። ካብዛ መዓልቲ ሳት ሒዙ ዓለም ትግልበጦ፣ ዓለም ይፈርሶ። ልመርዓ ልገዝኦ ቬሎና ሱፍ ገይሩ ኣብ ከተማ ምዛር ጀመረ። ብዕብዳን ኣብ ከተማ ምዛር ጀሚሩ ማለት እዩ። ኣይ ሰብ። ናፍቖት ማራ በርቲዕኒ። ኣብ መተርኣሰይ ኮይነ እኮ እየ ክበኪ ውዒለ። ሄረይ፣ ንምንታይ ትበኺ? ኣነ እኮ ክስሕቂ ከለኺ እምበር ፈጺመ ክትበኺ ክርእየኪ ኣይደልን እየ ፍቕረይ። ኣታ ፍቕረይ፣ ኩሉ እኮ እዩ ዝረኣየኒ ዘሎ። ኣነ ብድሕሬኻ ፈጺመ፣ ፈጺመ ኣይክእሎን እየ። ክንፈላለ እኮ ቀሪብና። ኣነ ብድሕሬኻ ፈጺመ ኣይክእሎን እየ። ካባኻ ተፈልየ ምንባር ኣይክእሎን እየ። ሄረይ፣ ክብደት ምፍልላይ ይርደእኒ እዩ። ኣነ እውን ኣብ ውሽጠይ ገይረዮ ኮይነ እምበር ብምፍልላይና ዘይፈራሕኩ ኣይኮንኩን። ሕጂ ግን ከምቲ ዝበልኩኺ ከም ንራኸብ ኣሚንና ንቀበሎ። ሎማዓንቲ ኣብ ገዛ ከለኹ ምስ ናፈቕኩኻስ ዓቕለይ ጽብብ ጽብብ ምስ በለኒ ክልተ ግዜ እኮ እየ ሻወር ገይረ። ግን በቃ ምፍኳስ ኣብዩኒ። ኣነኸ ሙሉእ መዓልቲ ክዝክረኪ ውዒለ። ንሓንቲ ደቂቕ ወላ እኳ ካብ ርእሰይ ኣየውጻእኩን ፍቕረይ። ደሓር ሽዑ ቁሩብ ተይተሓሸኒ ለብቲ ከባቢ ገዛውትና ወክ ወጺኤሲ ግን ክንዲ ዝሕሸኒ ስቕ ኢሉ ገደኒ። እቲ ምሳኻ ወክ ዝወጾ ዝነበርኩ ይረኣየኒ በቃ ዓቕለይ ጽብብ ጽብብ ኢሉኒ። ኣንታ ኣነ ክፍቲ ድኳንና ዘዝኣትዎ ሰብ ስኽ ኮንኩ እኮ እየ ክስመኒ ኢልኪ። በቃ ስቕ ኢለ ክሕዞ ደሊ ኣብ ቅድሚ ኣምላኽ። ደሓር ማራ ናፍቖት ምስ በርትዓኒ ደኣ ንድኳንኩም እኮ እየ ክመጽእ ሓሲበ። እሞ ደይ ትመጺ ነበርኪ። ደሓር ከኣ መዕለልና ናፍቖት ምፈኾሰልና ከማን ነይሩ ፍቕረይ። ርሒቓትኪ ምሽ? እንታይ ክርሕቀኒ ደኣ? ሲስተርካ ከይትጸንሓኒ እምበር ተሰኪፈ። እቦይ! ኣንተ ምሳይ እንድያ ውዒላ ክረስዕ እየ ከኣ እምበር። ክንደይ ዕጉምግም ምበለት ነይራ። ዓርኪ ሒዝካ ዶ ገለ ዶ ክትብል መዓት እንድያ። ማራ እያ ተካብዲ ሲስተረይ። ውይ ኣነስ በዚ ተዕልለኒ ሓፍትኻ ክተፍርሓኒ መዓት እያ። ከምዚ ሓያል ገለ ኮይና እያ ትስምዓኒ። ኦይ ሓያል ተበልኹ። ሄሎ ሚልዮን፣ ከመይ ውዒልካ? እግዚኣብሔር ይመስገን። መን ክብል? ቴሌፎን ኣይመዝገብካያን ዝሓ። ናይ ክንደይ ዕቡዳት ደቂ ኣንስትዮ ኢልና ኢና እሞ ክንምዝግብ? ናይተን ዝግደሳልካ ኸ? ዝግደሳለይ እንድዮም እሞ በዚሐን። ኣነ ደሊና። ደሊና፣ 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 ደሊና። ቁሩብ ዘክርኒ። ጓልዚ ሃብታም ነጋዳይ ተስፋይ ዶ ትኾኒ? ኣይኮንኩን። ኦ፣ እሞ እታ V8 መኪና ዘላታ ደሊና ኢኺ? እታ ሓደ መዓልቲ ዝተጋጨኻያ ቴሌፎንካ ዝሃብካያ ጓል። ከምኡ ካብ ቀዳማይ ደዊላትልካ ዝነበረት ደሊና። ኣሃ፣ ዘኪረኪ ደሊና። ፈኾስኮስኪ ደኣ ኣይበዝሐን? ክንደይ ትጋፍዕ ኢኻ ወደይ? ክብረት ሰብ የብልካን ድዩ? እንታይ እሞ ክሕግዘኪ? ተጋጭየ ቴሌፎነይ ዝሃብክዋ ደሊና። ድራር ጋብዘካ ደሊና። ከተድርኒ ዶ ዋላ ክትሰሃልኒ? ኣነ ጽቡቓት ዘይሰሃል ጸጋመይቲ ገጸይ ትጸፍዓኒ የማነይቲ ኢድ። እንታይ ትብሊ ጓለይ? እሞ ኤርትራዊት ማዘር ቴሬዛ ኢኺ በልኒ። እወ፣ ዕላማይ ከም ማዘር ቴሬዛ ለዋህ ፍጥረት ምምሃር። ጽቡቕ እምበር፣ መን ዝኸፍሎ ማለት እዩ? ተዘይብልካ ክኸፍሎ ይኽእል እየ። ሽግር ናይ ገንዘብ የብለይን። ኣነ እውን ኣምላኽ ይመስገን ናይ ገንዘብ ሽግር የብለይን። ጽቡቕ፣ እሞ ኣበይ ንራኸብ? ኣብ ዝቖጸርኩኺ ጽባሕ ቴክስት ክገብረልኪ እየ። ስቱፒድ፣ ከመይ ዝበለ ስዲ እዩ ወደይ እዚ? እዚ ወደይ ትማሊ ኣምሲኻ ዶ ተዝናኒኻ? ያ፣ ፍትሕ ኢለ። ትማሊ ተዝናኒኻ ጽቡቕ፣ ምስ መሓዙትካ ጽቡቕ ግዜ ኣሕሊፍካ? ተዝናኒና፣ ብጣዕሚ ደስ በሃሊ። እዚ ወደይ ብጣዕሚ፣ ብጣዕሚ፣ ብጣዕሚ እየ ዝኾርዕ። ብጣዕሚ እየ ዝፈትወካ፣ ብጣዕሚ እየ ዝኾርዕ ብኣኻ። ያ። ኣጋጣሚ ትወፅእ ከለኻ ዋላ ግን ኣነ። ቴንክ ዩ ብጣዕሚ ዝወደይ። ግን ደገ ትወፅእ ከለኻ ምስ ደቂ ኣንስትዮ ትገብሮ ርክብ መከላኸሊ ገለ መለ ተጠቀም። ተረዲእካኒ ማለት እዩ። ኮንዶም። ኣይትተሓሳሰብ ብዛዕባ ከምዚ ቴንክ ዩ ችግር ብጣዕሚ። የለን። ኣነ ተጨነቕ ወዲ ዝኾንካ ብጣዕሚ ኖ፣ ዝፈትወካ። ኖርማሊ፣ ኖርማሊ። ብጣዕሚ ይጭነቕ ዝወደይ እሞ ኣነ ስዳ። እኮ ዓብዪ ቆልዓ እየ፣ ኢንጆይ ችግር ግበር፣ የለን። ተዝናነ፣ ያ። ግን ነስኻ እንዳሓለኻ። ኖ፣ በተለይ ምስ ችግር ደቂ የለን። ትማሊ ሰብ ይሓድርካ። ትማሊ ሰብ ይሓድርካ፣ ተሰብዓ ተወሰይቲ። ምስ ኣዕርኽተይ ትማሊ ሰብ ይሓድርካ። ምስ ኣዕርኽተይ ምሽ ኢለካ። ኣንተ ድኻ፣ ገዛ ኣይትሓድር። ገዛ ኣይትሓድር። ስዲ ኖርማል ወዲ ሰበይቲ። ሓንቲ መዓልቲ እኮ እያ፣ ሓንቲ መን ዕውነት ኢልካ? ሓንቲ መዓልቲ መን እያ። ዕውነት ኢልካ? መን ዕውነት ይበሃል ኣታ? ኣታ ኣቦይ ንዓይ እሞ ከም ጨፍሊቑ ይዕውኒ ብስነ ስርዓት። እሞ እንታይ ይብል ከተን? ሕጂ ብኣቦይ ስነ ስርዓት ገይረ ዕውኒ። ኣታ ወዲ ብናቶም ሰበይቲ ዘመን ስዲ። ኢና እኒና። ኣንተ ስዲ ወዲ ሰበይቲ። ቅድሚ ኣረ፣ ኣቦኻ፣ ድሕሪ ኣቦኻ ፋዘር ተጀሚርካ። ይረዳእኻ። ኣቦኻ ቀልጢፉ ይኣቱ፣ ንሳ ብድሕሪኻ ለይቲ ትኣቱ። ትማሊ ናበይ ከም ዝሓደርካ ኣይትፍለጥን። ኖ፣ እናተዝናነኹ ኣንታ ወዲ ሰበይቲ ስቕ በል። ምስ ኣዕርኽተይ ኢና። ስቕ በል። ኣረ፣ ፋዘር። ኣይትመልሰለይ። ኖ፣ መብት ኣለኒ እኮ እዩ። ኣይትመልሰለይ። መብት ኣለኒ። ኣይትመልሰለይ፣ ከጥፈካ እየ። ፖሊስ ክድውል እየ። ኣታ ገለ ፖሊስ ክድውል እየ። ክድውል። ምስ ፖሊስ ኮይነ ዝገዛ ክጥቅጠካ። ኣንታ ወዲ ሰበይቲ። ኣብ ኢትዮጵያ እኮ ይኮና ንዘራ። መን? ኣብ ኢትዮጵያ ይኮና ኣብ ዝኾነ ይሃሉ። ኣብ ዝኾነ ይሃሉ። ዋላ ኣብ ኢትዮጵያ ማርስ ሃሉ። ይኮና ሓኒቕ ንዘራ። ከንጠጥለካ። ኖ። ሓኒቕ ኖ፣ ከንጠጥለካ። ከምኡ ይባል የለን ኣብዚ ዓዲ። መንነት ከረሲዕኻ። ኖ፣ ናብ መን ኢኻ ትድውል? ኣይትሓዘኒ። ኣንታ ስዲ። ኖ። ባዕለገ። ኣዴኻ ኖ። ኣባላሽካካ። ኖ። ኣዴኻ ባዕላ ኣባላሽካካ። ኖ። ኣብ ሰ-፣ ዝኹሉ ብሰንኪ ኣዴኻ እሞ እዩ። ንማሚ ከይድካ ተዛረባ። እስማዕ፣ ካብ ንዓይ ሕጂ ተምሲ። ተዛረብ። ንማሚ ካብ ሕጂ ከይድካ ተምሲ። ተዛረባ። ካብ ንዓይ ሕጂ ተምሲ። ተዛረበኒ። ክሳድካ ሰጊፈ ክድርየካ። ክሳድካ ሰጊፈ ክድርየካ። ኦኬ፣ ንርኢ። ኦኬ። ኣታ ኦኬ፣ ዋይ፣ ንርኢ። ኣይ፣ ኣይ፣ ኣይ። ኣዝዩ ዘሕዝን እየ ሒዘልኩም መፅየ ሎማዓንቲ። ምኽንያቱ ሓንቲ ኣደ ኣብ ቱሎን ዝበሃል 83 ማለት እዩ ኣብ ፈረንሳ ምስ ሰለስተ ደቃ ካብ 13 ደርቢ ፀዲፋ መይታ ኣላ። እዚ ዝኾነሉ እቲ ዘሕዝን ድማ እቶም ሰለስተ ደቃ 3 ዓመት፣ 5 ዓመት፣ እቲ ሓደ ድማ 6 ዓመት። እዛ ሰብ እዚኣ ምስቲ ሰብኣያ ዝኾነ ፀገም ኣይነበራን። ብፖሊስ ይኹን በቲ ኣብቲ ከባቢ ዝፈልጥዎም ሰባት ዝኾነ ፀገም ከም ዘይብሎም እዮም ዝፈልጡ። ሓደ ካብ ቀዳማይ ተመሪዓቶ ዝነበረ ሰብኣያ ሓደ ቆልዓ ኣለዋ። እቶም ኣርባዕተ ድማ ካብቲ ካልኣይ ዝተመርዓወቶ ሰብኣያ ወሊዳቶ። እዛ ሰብ እዚኣ ካብዚ 13 ደርቢ ክትፀድፍ ኮላ ነቶም ቆልዑ፣ እቲኦም ቆልዑ ሰለስተ ማለት እዩ፣ ሓቲታቶም በዚ ክንነጥር ኢላቶም። ማለትሲ እንድሕር ክትመውት ደሊኻ ንህይወትካ ክተጥፍኣ እንድሕር ደሊኻስ ኖርማል ባዕልኻ ኢኻ ክትከይድ ዝግብኣካ። እዚኣ ሰብ እዚኣ ግን ንኣርባዕተ ደቃ ካብቶ ዳሕራይ ሰብኣይ ዝወለደቶም ኣርባዕተ ደቃ ንዑናይ ምሳይ ንጠሩ ኢላ ተዛሪባቶም። እቲ 7 ዕድሚኡ ነዛ ሰብ እዚኣ ኣብይዋ ማለት እዩ። ምኽንያቱ ይፈልጥ እዩ እንታይ ከም ዝገጥሞ። እቶም ሰለስተ ግና ህፃውንቲ እዮም። እንድሕር ኣነ ክኣቱ እየ ተኢለዮም ንደቀይ ናብ ድኾነ ሲ ትም ኢሎም እዮም ምሳይ ዝኣትዉ። ንሕማቕ ነገር ዝሓስበሎም ሲ ኣይመስሎም እዩ። ኩሉ ግዜ ክትከላኸለሎም፣ ፅቡቕ ነገር ክትገብረሎም ስለ ዝርኢኻ ሲ ከመይ ገይሮም እዮም ኣብ ርእሶም ክሓስብዎ? ስለዚ እቲ 3 ዓመት፣ 5 ዓመት፣ 6 ዓመት ዝገብሩ ነዛ ኣደ እዚኣ ስዒቦማ ካብ 13 ኤታዥ ነጢሮም ወይ ድማ ደርቢ ወይ ድማ ፎቕ ድዩ ክትብልዎ ካብ 13 ፕላስ ነጢሮም ህይወቶም ስኢኖም ኣለዉ። ኣዝዩ ዘሕዝን ነገር እዩ። ኣብ ፈረንሳ እውን ኣዘራራቢ ኮይኑ ዘሎ እዩ። ኣብ ቱሎን 83 ዝበሃል። ስለዚ ኩላትኩም ኣብ ኢንተርኔት ኣቲኹም ቸክ ክትገብርዎ ትኽእሉ ኢኹም። ሰናይ ናይ ሊብያ ትዛረብዎ ንስኹም፣ ንስኹም ብርጌድ ንሓመዱ ኩኑ፣ ህግደፍ ኩኑ፣ ሓሰውቲ። ኣነ በደይን ኣቦይን ዝዓበኹ እየ። ኣደይ ክንድደን ኣቦን ዘዕበየትና። ኣታ ሰብኣይ ትእቱ፣ ኣነ ሰብ ዝበሃል ኣብ ሕርቃነይ ሰብ ዝበሃል ክቕበል ኣይደልን እየ። ሰብ ዝበሃል ክቕበል ኣይደልን እየ። ኣብ ሕርቃናተይ ኣነ ኣነ ኣድሚን ክሕድጎኩም፣ እሺ? እዚ ዓይነት ትርእይዎ ኣለኹም፣ ቀይሕ ዶ ኣሎ? ቀይሕ ትርእይዎ ኣለኹም? ቀይሕ ኣሎ ሙይጠኒ። ኣብ ኣፍ ደገ ገዛ ሰብ ኣለዋ። I don't care። ከምቲ ኣነ ዝሓሞ ንስኹም ክትሓሙ ኣለኩም። ንዓይ ኣደይ ክንድደን ኣቦን ኣዕብያትኒ እያ። ሓውኹም ክክሕደኩም ከሎ ንኣሕዋትኩም ክትሕግዙ ኣለኩም። ኣቦኹ ተኣሲሩ ሰገን ከምዚ ትብሉ ሚዛኒ ብውሽጢ ፈሊጦም ኣነ ዘይፈልጦ ናይ ኣቦይ መፂኦም ኣብዚ ነቦኹ ክንውፅእ ኢና ክብሉኒ ከለዉ ኣነ ናይ ኣቦይ ዝፈልጦ ኣይነበረንን። ፈተውተይ መሲሎም ቀሪቦም ከም ፍሬንድሰይ መሲሎም ቀሪቦም ብርጌድ ንሓመዱ ብዙሓት ኣለሙኒ። ሻላ ኣብ ገዛይ ኣትዩ መሸኒተይ ስለ ዘይሃብክዎ እንታይ ኢልኒ? ኣቦኣኒ 24 ዓመት ስለ ዘእሰረቶ ገረያ ኢልካ ትዛረብ ኢሎምኒ። It's okay, it's okay። ኩሉ ሓሊፈ ከይደ ኣነ። ኣነ ከም ጓል ኣንስተይቲ ኣብዚ ኮነን ኣብ ኤርትራ ጓል 9 ዓመት ከለኹ ሓሊፈዮ ከይደ። ንዓኹም ከስሕቐኩም ይኽእል እዩ። ንዓኹም ከስሕቐኩም ይኽእል እዩ። ቢኮዝ ብጣዕሚ እየ ሓያል ኣነ። ክነብዕ እኽእል እየ ኣነ። ኣነ ክነብዕ እኽእል እየ። ብኻይት እየ ብልክዕ። ብልክዕ ብኻይት እየ። ብልክዕ ኣነ በኻይት እየ። ብልክዕ ኣነ በኻይት እየ። ካብቲ ኣነ ንዓኹም ተዓዘብኩኹም ግን ካብቲ ሰብ ተጨኒቑ ኣሕዋተይ ከምዚ ከምዚ ክብሉ ከለዉ ዘይመፀኹሞም ኣብዚ ብኻት ናተይ ሕማቕ ናተይ ክፍኣት ናተይ ክትዛረቡ ምምፃኹም እዩ ዘሕዝነኒ ኣነ። ነዳት ከም ዝገበርኩ ገይረ ኣኪበኩም ብብኻት ኣኪበኩም። ሰዋት ሰዋት ኣነ በኽየ ዝሕጉሰኩም እንተኾይኑ እሂ ደኣኒ እቶም ኣብ ሊብያ ዘለዉ ኣሕዋትኩም ክትሕጉሶም ዘይትኽእሉ። እሂ ደኣ እሂ ደኣ ኣብ ሊብያ ዘለዉ ኣሕዋትኩም ክትሕግዞም ዘይትኽእሉ። ኣነ ከም ሰገን ድሕር ዝለማ ኣብዚ ቲክቶክ ኩልኹም ሰ ኩልኹም ሰ ኣብዚ ሆላንድ ዘለኽን ኣብ ሆላንድ ዘለኽን ማለት እዩ ደቂ ኣንስትዮ ኹና ደቂ ተባዕትዮ ኹና ወላ ንዩቱብ ፌምስ ዝኾና ንኹን ንፌምስ ክንከውን ብሰልዲ ክነረባባሕ ንኹን ማለት እዩ። ኩላትክን ወላ ኩላትኩም ማለት እዩ። ድሕር ዝሎሚ ካብዚ ንኞ ኮንታት ምሳኽን ኣቋሪፀ ኣለኹ። ብኸመይ እንተልክናኒ ኣብታ ኣነ ፀገምክን ክኸውን ከለኹ ኣብታ ኣነ ንዓኽን ፀገምኩ ክኸውን ከለኹ ማለት እዩ። ብዘየገድስ ብዘየገድስ ኣብታ ኣነ ንዓኽን ኣብ ፀገምክን ክኸውን ከለኹ ኣብቲ ፀገም ኣለወን ኣሕዋተይ ኢለ ከምፀን ከለኹ ኣብ ፀገመን ክትኮና እዩ ዝግብኣክን ብልክዕ። ኩላትኩም ካብ ዝተዓዘብክዎ ማለት እዩ ብጀካ ንረብሓ ናትኩም ንሰልዲ ናትኩም እንተደይ ኮይኑ በቲ ንስኽን ተውሪኦ ወይ በቲ ንስኹም ተውሪዎ ብውሽጢ ደዊልኩም ዘይምሕታትኩም ያ ዘይምሕታትኩም ምን እያ እንታይ ኮይና ዘይምባልኩም። ኣቦኹ ተኣሲሩ ሰገን ከምዚ ትብሉ ጀኒ ብውሽጢ ፈሊጦም ኣነ ዘይፈልጦ ናይ ኣቦይ መፂኦም ኣብዚ ፈተውተይ መሲሎም ቀሪቦም ብገና ሓመዱ ብዙሓት ኣለሙኒ። ሻላ ኣብ ገዛይ ኣትዩ መሸኒተይ ስለ ዘይሃብክዎ እንታይ ኢልኒ ኣቦኣኒ 24 ዓመት ስለ ዝእሰረቶ ገረያልካ ትዛረብ ኢሎምኒ። It's okay። ንስኹም ናይ ደቂ ኣንስትዮ ብዙሕ ትዛረቡ ኣብ ኤሮጳ ኮይንኩም ማለት እዩ። I hope ኣምላኽ I hope ካብ ፀርፊ ሓሊፍኩም እንታይ ክትብሉ ኢኹም? እቲ ንዓይ ዘጉህየኒ እንታይ መስለኩም? ንስኹም ኣሕዋተይ ምዃንኩም ናይ ብሓቂ ንስኹም ሲ ኤርትራዋን ምዃንኩም ንዓይ የጉህየኒ። I am so sorry። ንስኹም ብርጌድ ንሓመዱ ኩኑ ህግደፍ ኩኑ ሓሰውቲ። ኣነ በደይ ኣቦይ ዝዓበኹ እየ። ኣደይ ክንዲ ኣደን ኣቦን ዘዕበየትና። ይሕደልዮ ቀይሕ ትሪእዎ ኣለኹም? ቀይሕ ለሚጦኒ ኣብ ኣፍ ደገ ገዛ ሰብ ኣለዋ። I don't care። ኣቦኹ ተኣሲሩ ሰገን ከምዚ ትብሉ ሚዘን ኣይ ኣደይ ክንዲ ኣደን ኣቦን ኣዕብያትኒ እያ። ቀይሕ ትሪእዎ ኣለኹም? ቀይሕ ለሚጦኒ ኣብ ኣፍ ደገ ገዛ ሰብ ኣለዋ። በጃኻ መንእሰይ ኤርትራ ብነብስኻ ደው በል። ደው ምባል ማለት ገንዘብ ኣይኮነን፣ መኪና ኣይኮነን፣ ሃፍቲ ኣይኮነን። ትባዕ፣ ጽናዕ፣ ሓያል ኩን። ሓያል ምዃን ጥራሕ እዩ እቲ ምርጫ። ቢኮዝ ዝድግፈካ የለን። እቲ ዝድግፈካ ኸኣ ክድንጉየካ እዩ። ቱ ሌት ክኸውን እዩ ክሳብ ዝመጸካ። ናይ ሎማዓንቲ መደባትና እቶም ቪድዮታት እዚአን ይመስላ ነይረን። ዝኾነ ይኹን ዓይነት ኮመንት ወይ ክስተኻኸል ኣለካ ትብሎ ነገር ተሃልዩ ኮመንት ጸሓፉለይ። እስካብ ቀጻሊ ንራኸብ።